ኣብ ዩቲዩብ ቻናልና ባዕሉ ብዘይ ምንም ካሜራ ብዘይ ምንም ኤዲቲንግ አፕሊኬሽን ቪዲዮ ምስራሕ ኤዲቲንግ ፖስት ምግባር ተጀሚሩ ብኸመይ ንዝብል ሰላም ክቡራት ተኸታተልቲ ነዚ ቻናል ሓደሽቲ ዝኾንኩም ሳብስክራይብ ብምግባር ቤተሰብ ኩኑ ነባራት ድማ ላይክ ብምግባር እዚ ቪድዮ ጀምርዎ ሕጂ በቀጥታ ናፍቲ ቪድዮ መጀመርታ ናብ ፕሌይ ስቶር ኢና ክንከድ ማለት እዩ ምክንያቱ ዩቲዩብ ቻናልና አፕዴት ክንገብሮ ኢና ማለት እዩ ኣብዛ ናይ ሰርች አፕ ከድና ዩቲዩብ ኢልና ንጽሕፍ ማለት እዩ ምክንያቱ ዩቲዩብና አፕዴት ስለ ዝገበርና ምንም ጸገም የውሊ ኣብዛ አፕዴት ትብል ንኺና ክሳብ ኦፕን ትብል ንጽበያ ማለት እዩ ብድሕሪው ኦፕን ምስ በለት ናብ ዩቲዩብ ቻናልና ንኸይድ ማለት እዩ ዩቲዩብ ናብዛ ዩቲዩብ አቲና ብድሕሪዚ ኣብዛ ናይ ፕላስ ምልክት ኢና ንክእ ኣብዛ ናይ ሾርት ቪድዮ ንለቀሉ ኣባ ንክእ ማለት እዩ ካው ኣብዛ ለዓል ትሪእዋ ዘለኹም ናይ ጀሚናይ ምልክት ዘለታ ነኻ ማለት እዩ ከምዚ ዓይነት ምሰምፀ ቪድዮ ቱ ክሊፕስ ዝብል ነክእ ማለት እዩ ምክንያቱ ቪድዮ ኢና ክንሰርሕ ደሊና ዘለና ካው ክሪኤት ቪድዮ ዝብል ይመፀልና ኣብዛ ክሪኤት ቪድዮ ትብል እቲ ክንሰርሖ ዝደለና ጽሑፍ ነኦቱ ማለት እዩ ንኣብነት ኣነ ዘ ኢትዮጵያን አኒማልስ ዊዝ ኢትዮጵያን ፒፕል አት ዘ ቢግ ማርኬት ኢለ ኣለኹ ማለት እዩ ሕጂ እንግሊዝ መጽሓፍ ገለመለ ምን ጸገም የውሊ ትራንስሌት ጌርና ክነምፀ ንኽእል ኢና ማለት እዩ ጥራሕ ከምዚያ ጌርና ኣብዛ ታሕትኒያ ክሪኤት ንብላ ማለት እዩ ታ ጽሑፍ ኣብዚያ ጽሒፍና ብድሕሪው ንእሽተን ንጽበዮ ብዙሕ ዝተፈላለየ አማራጭታት ኣምፂልና ኣሎ ኣብዚ ብዙሕ መማረፂ ፎቶታት ኣምፂልና ኣሎ ሓደ ሰሌክት ጌርና ክንመርጽ ኢና ማለት እዩ ካብዚ ኢሜጅ እዚ ክሪኤት ቪድዮ ክንብሎ ኢና ማለት እዩ ኣብዛ ታሕትኒያ ሪእዋ ክሪኤት ቪድዮ ብድሕሪው ቀጣይ ናብ ቪድዮ ዝቕይረልና ማለት እዩ ብጣዕሚ ዝገርም እዩ ምክንያቱ ኮኔክሽን ሙሉእ እንድሕር ዳ ሃሊና ብጣዕሚ ተፋጢን እዩ ዝሰርሕልና ማለት እዩ ኣይዝንግዕን ዝሰርሕልና ቪድዮ ክንደይ ዝኣክል ደቂቃ ንምባል 15 ሰከንድ ዝሰርሕልና ንሕና ግን መይስና ክንደግም ንኽእልና ብድሕሪዚ ኮንቲኒው ንብሎ እዚ ቪድዮ ረይዎ ክንቀሳቀሲ ማለት እዩ ፎቶ ነይሩ ተንቀሳቀሲኒ ኮንቲኒው ንብሎ ማለት እዩ ኣብዚ ደን ኢልና ከም ብሓድሽ ካላይ 15 ሰከንድ ተኣክል ክንሰርሕ ኢና ማለት እዚ 15 ሰከንድ እያ እንደገና ግን ክንውስኽ ኢና ማለት እዩ መይስና ናፍታ ናይ ዓንቶ ሕጂ እውን ብድጋሜ ማለት እዩ ናብ ኣናቱ ቪድዮ ቱ ክሊፕስ ዝብል ንነኻ ማለት እዩ እዛ ሓንቲ ቪድዮ ግን ወይ ክፀንሐና ምንም ናብ ትኸደ ነገር የለን ካው ኣብዛ ዝደለናዮ ጽሑፍ ኣብዚያ ነቱ ማለት እዩ ንኣብነት ኣነ ታይ ክብል እየ a good Ethiopian farmers ኢለ ማለት እዩ a good Ethiopian farmers taking rest under the coffee with drinking coffee ኩል ዋላ ማለት እዩ ጽቡቕ ዝበሃል ኢትዮጵያዊ ሓረስታይ ዕረፍቲ እናወሰደ ኣብ ትሕቲ ቡና ናሰተየ ኢልዮ ሕጂ ቀጥታ ፎቶ ክንጸለይ ማለት እዩ ተወሰነ ትዕግስቲ ጌርና እንጽበይና ብድሕሪዚ ንሽተን ብዙሕ መራጭታት ይኸምፀልና
ካብኣቶም ክንመርፅ ኢና ማለት እዩ ሕጂ ርዮ ብዙሕ ምምፂልናኒ ኣነ ግን እዛ መበል ካልአይቲ ክመርፃ እየ ማለት እዩ ንሳ ደስ ኢልሃነላ እዛ ቆቢዕ ገይሩ ገለ ንሳ ክመርፃ እያ ማለት እዩ ምስ መረፅኳ እንታይ እያ ክላ ክሪኤት ቪድዮ እያ ክላ ክሪኤት ቪድዮ እዚ ኮኔክሽን እንተሃልየና ሕጂ እውን ቀልጢፉ ከምፀልና እዩ ማለት እዩ ሕጂ ምስታ ናይ ዓንተዎ 15 ሰከንድ ና 15 ሰከንድ 30 ሰከንድ እየን ክኾና ማለት እዩ ምስአን ኣጣቢቕና ኢና ኣፕሎድ ክንገብራ ማለት እዩ ምክንያቱ እንታይ ኢለኩም ነይረ እየ ኣፕሎድ ክንገብር ንኽእል ኢና ዩቲብ በዓል ኢለኩም ነይረ ማለት እዩ ስለዚ ረእይዎ እዚ ቪድዮና ቡናና ዝሰተየ ኣብ ትሕቲ ተኽሊ ዝገርም እዩ ብጣዕሚ ሕጂ ናብዛ ናይ ዓንተዎ ክንውስኻ ኢና ማለት እዩ ዶን ንብላ እዚኣ እውን ብድሕሪዚ ኣድ ሳውንድ ዝብል ክንወት ኢና ኩሉ ነገር ኤዲቲንግ ክንገብሮ ኢና ማለት እዩ መጀመርያ ብዘይ ምንም ካሜራ ቪድዮ ሰሪሕና ካብኡ ኤዲቲንግ ንገብር ኣለና ማለት እዩ ኤዲቲንግ ሙዚቃ ውዚ ክንደል ንኽእል ኢና ናይ ደስ ዝበለና ማለት እዩ ኣብዚ ሙዚቃ ናይ ደስ ዝበለና ክንወቱ ንኽእል ኢና እንግሊሽ ክኾን ይኽእል ዝተፈላለየ ኣማርኛ ትግርኛ ደስ ዝበለና ሙዚቃ ማለት እዩ ሕጂ ርአይዎ እዛ ቪድዮ ማለት እዩ ዋው ዝገርም እዩ ብጣዕሚ ሕጂ ኣብዚ ኣብ መጀመርያ እንታይ ኢለኩም ነይረ እየ እዛ ሙዚቃ እናሰማዕና ማለት እዩ ኣብ ባዕሉ ቪድዮ ንሰርሕ ኣብ ባዕሉ ኤዲቲንግ ንገብር ኣብ ባዕሉ እውን ኣፕሎድ ወይ ከዓ ፖስት ንገብር ኢለኩም ነይረ ሕጂ ናይ ኤዲቲንግ ነገር ወዲእና ናብ ፖስት ኢና ክንከድ ማለት እዩ ረይዎ ኣድ ዲታይልስ ኢልና ኣሎ ታይትል ንፅሕፈሉ ታይትል ደስ ዝበለኩም ኢትዮጵያን ቡና ኮፊ ክትብል ትኽእሉ ኢትዮጵያን ኣኒማልስ ኤንድ ኮፊስ ክትብልዎ ትኽእሉ ኢኹም ማለት እዩ ባይዘወይ ብዛዕባ ዝሰራሕኹሞ ቪድዮ ኣብዚ ታይትሉ ትፅሕፍዎ ማለት እዩ ኣነ ኢትዮጵያን ጉድስ ኤንድ ካልቸራል ኢትዮጵያን ሃሽታግ ክትጥቀሙ ትኽእሉ ደስ ዝበለኩም ክትገብርዎ ትኽእሉ ኢኹም ማለት እዩ ሃሽታግ ኢትዮጵያ ሃበሻ ሙዚክ ደስ ዝበለኩም ኣብዚ ባይዘው ክትወቱ ትኽእሉን ካብኡ ፐብሊክ ኢልኩም ኣፕሎድ ሾርት ትገብርዎ ካሊእ ነገራት ኣለዎ እዩ ታግ ምናምን ክተማል ትኽእሉ ኢኹም ነገር ግን ኣነ ንዓኹም ንምርኣይ ስለ ዝኾነ ኣፕሎድ ኢለ ኣለኹ ክሳብ 100% ትብል ንፅበ ብድሕሪኡ ክንሪኣ ኢና ማለት እዩ ኣፕሎድ እናኾነት እያ ኮይና ኣላ እስቲ ንስማዕ እያ ብጣዕሚ ዝገርም ቪድዮ እዩ ማለት እዩ እዛ ቪድዮ እዚኣ እንድሕር ዳ ጠቃሚት እያ ኢልኩማ ኮይንኩም ላይክ ሼር ሳብስክራይብ ምግባር ኣይትረስዑ ክሳብ መወዳእታ ስለ ዝተኸታተልኩምኒ ኣዝየ መስግን ብኻሊእ ቪድዮ ክሳብ ንራኸብ ፅንሑ ብሰላም ሰሰናዩ ንዓኹም